ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ኣብ ህይወቶም ቀልጢፉ ዝሰምረሎም ካብ ዝበሃሉ ሰባት ኣነ ሓደ እየ። ትምህርተይ ዕድመይ ከይኣኸለ ግዲ እየ ጀሚረ። ኣብ 20ን ገለን ዓመተይ እየ ናይ ዩኒቨርሲቲ ትምህርተይ ዘጠናቐቕኩ። ካብኡ እውን ኣብ ስራሕ ምድላይ ብዙሕ ኣይተንከራተትኩን። ፈጣሪ ኩሉ ነገር ኣመቻችለይ ከም ዝጸንሐ ይመስል። ኩሉ ነገር ቅደም ሰዓቡ ሓልዩ ጸኒሑኒ። በዚ እውን ኩሉ ግዜ እየ ኣምላኸይ ዘመስግኖ። ምኽንያቱ ድማ ብዙሓት ሰባት ኣለዉ፣ ትምህርቶም ወዲኦም ስራሕ ንምርካብ ብዙሕ ከርተት ዝብሉን ዝጎሳቐሉን፣ ዕድሚኦም ሙሉእ ተማሂሮም ምንም ዓይነት ስራሕ ብዘይምርካቦም ህይወቶም ስንፍላል ኮይኑ ኣብ ብዙሓት ሕማቓት ነገራት ወዲቖም፣ ገሊኦም ሌያቡ፣ ገሊኦም ወልፈኛታት ኮይኖም እዮም ዝርከቡ። ኣነ ግና ካብዚ ኩሉ ብተጻራሪ ኮይነ ምንም ከይተንገላታዕኹ ቀልጢፈ ጽቡቕ ስራሕ ረኺበ ህይወተይ ለወጥኩ። ኣበይ እሞ ወለደይ ነዚ ዓወተይ፣ ጻዕረይ ኩሉ ተዝርእይዎ ነይሮም። ኣቦይን ኣደይን ኣነ ገና ቆልዓ እናሃለኹ እዮም ሞይቶም። ኣቦይ ብስራሕ ምኽንያት ናብ ዝኾነ ቦታ እናኸደ እዩ ብመኪና ሓደጋ ዝሞተ። ኣደይ እውን ነዚ ሕማቕ ዜና ምስ ሰምዐት ሂደት እኳ እንከይጸንሐት፣ ንሳ እውን ብጣዕሚ ተፍቅሮን ተኽብሮን ስለ ዝነበረት ኣይከኣለትን። ምስኡ ንዘለኣለም ተፈልያትኒ። ብድንጋጸ ሞይታ። ክልቲኦም ንዓይ ኣብ ሓደ ገዛ ገዲፎምኒ ንኸይምለሱ ኸይዶም። እታ ገዛ ኣውሪሶምኒ ኸዱ። ግና ገዛ ጥራሕ ኣይኮንኩን ካብኦም ወሪሰ። እቲ ሕዚ በጺሐዮ ዝኒአኹ ደረጃ ናቶም ኣተሃናንጻ እዩ። ድሕሪኦም ሓትነይ ነቲ ገዛ ኣካርያ ንዓይ ምስኣ ወሲዳ ኣዕበየትንን ኣምሐረትንን። በቲ ካብ ገዛ ክራይ ዝርከብ ቅርሺ ኣብ ናይ ግሊ እናምሐረት፣ ዝተረፈ ኸኣ ብሽመይ ቡክ ከፊታ ተእትወለይ። እዚ ኩሉ ነገር ተደራሪቡ እዩ ኸኣ ናይ ወለደይ ዘውረሱኒ ገዛይ ኣትየ ጽቡቕ ስራሕ ዝረኸብኩ። ኩሉ ነገር ምስ ተመዓራረየለይ፣ ህይወተይ ምስ ኣደላደልኩ፣ ሓዳር መስሪተ ክምርዖ ሓሰብኩ። በዚ እውን ምስ ኣፍቃሪተይ ተሰማሚዕና። ምስ ኣፍቃሪተይ ኣነ ናይ መጨረሻ ዓመት ተምሃራይ እናሃለኹ፣ ንሳ ኸኣ ካልኣይ ዓመት እናሃለወት ኢና ተፋሊጥና። ዋላ እኳ ንሓንቲ ዓመት ትኹን እምበር፣ ደስ በሃልን ምቁርን ግዜ ኢና ኣሕሊፍና። ኣነ ምስ ተመረቕኩ እውን ምሸት ምሸት ብስልኪ ንነዊሕ ግዜ ኢና ነዕልል። ሰንበት ሰንበት ክኾን እንተሎ ኸኣ ኣብ ደገ ተራኺብና ብሓደ ንውዕል። ኣነ በኹሪ ፍቕረይ እውን ግዲ ኮይናትንስ ብጣዕሚ እየ ዘፍቅራ። ብዓኣ ልዑል ዝኾነ እምነት ስለ ዘለኒ እውን ንሳ እውን ካብ ልባ ከም እተፍቅረኒ እርግጸኛ እየ። ከምቲ ዝበልክዎ ፈጣሪ ኩሉ ነገር ኣማሊኡ እዩ ሂቡኒ። ትምህርተይ፣ ስርሐይ፣ ፍቕረይ፣ ኮታስ ብናይ ወለደይ ሞት ዝኽሕሰኒ ዘሎ እዩ ዝመስለኒ። በዚ እውን ድሕሪ 3 ዓመት ትምህርታ ምስ ወደአት ተመርዒና ሓዳር ክንገብር ብምሕሳብ ብእኡ ተሰማሚዕና። ኣነ ምስታ ከም ኣዶ ኮይና ዘዕበየትኒ ምስ ሓትነይ ኩሉ ነገር ተረዳዲአ። እቲ መርዓ እውን ከም ሓሳብና ጽቡቕ ኮይኑ ሓለፈ። ግዘ ከይወሰድና እውን ብሓደ ምንባር ጀሚርና። ኣቦኣን ኣዲኣን ብዘይምስምምዖም ተፈላልዮም ስለ ዝነበሩ፣ ምስ ኣዲኣ ገዛ ተኻርየን ዝቕመጣ እየን ነይረን። ኣቦኣ ዋላ ምስኣ ይንበር እምበር ይሓስበላ፣ ይሕግዛ እዩ ነይሩ። እዚ ተገንዚበ እውን ኣዲኣ ካብ ኣብ ገዛ ክራይ ትቕመጥ ምሳና ዘይትኸውን ኢለ ነዲኣ ምሳና ኮይና ክትነብር ገበርኩ። ኣብ ሓዳር ብምዃን ኣነ ንሳ ኣዲኣን ብምዃን ጽቡቕ ናብራ እናነበርና ንኣስታት 2 ዓመት እንትንጸንሕ፣ መቸም መፈላለዪ ነገር ዘይሰኣን እንድዩ። ንሰበይተይ ሓደ ዕድል ገጠማ። ኣቦኣ ቅድሚ ዓመታት ዝመልአላ ዲቪ በጽሓ እሞ ንኽትከይድ ተገደደት። ንሳ ምስ ከደት እውን ኣነ ነዲኣን ጥራሕ እቲ ዝለመድናዮ ገዛ ንበይና ገዲፋትና። ኣነ ነዲኣን ጥራሕ ኣብቲ ገዛ ምንባር ጀመርና። ኣዲኣ ዳሕና መንእሰይ ነገር እያ። ንጓላ ህፃን እንተላ ስለ ዝወለደታ ቆልዓ እያ። ምንም ስራሕ ስለ ዘይብላ ሙሉእ መዓልቲ ነብሳ ምክንኻን ስለ እትውዕል ብጣዕሚ እያ ቆንጆ። ምስ ሰበይተይ ብሓደ ንዝረአየን ኣደን ጓልን ዘይኮናስ ምዕባይን ምንኣስን ኣሕዋት እየን ዝመስላ። ተፃዋቲት እውን ስለ ዝኾነት ኣነ ካብ ስራሕ እንትምለስ ቡና እናሰተና እናሰሓቕና ንፃወት። ኣብ ገዛ ሰራሕተኛ ስለ ዘለትና ምንም ፀብሒ ገለ ከይሰረሐት ሙሉእ መዓልቲ ኮፍ ኢላ እያ ትውዕል። ኣነ ክሳብ ሕዚ ዝገርመኒ ነገር እንተሃለወ በዚ መልክዓን ቅርፂ ሰውነታን ድሕሪ እቲ ሰብኣያ እንታይ ኮይና ካሊእ ዓርኪ ወይ ሰብኣይ እንታይ ኮይና ዘየምፀት ይብል። በቃ በዚ ነገር ኣይገርመኒ። ሓደ ሓደ ግዘ ዝገርመኒ ነገር እውንሲ ስቕ ኢለ እንትሪኣ ሓማተይ ምዃና ይጠራጠር። ቆልዓ መንእሰይ ስለ ዝኾነት ይገርመኒ። ከምዚ እናበልና እንትንነብር ልደት ኮነ። እዚ በዓል እዚ ድሕሪ ሰበይተይ ናይ መጀመርያ ኣውደ ዓመትና እዩ ነይሩ። ዋላ ብድሕሪ ኣይኹን እምበር ክነብዕሎ ስለ ዘለና ኩሉ ነገር ገዛዚእና ተዳለና። እታ ሰራሕተኛ ንበዓል ገዝኣ ስለ ትኸይድ ኩሉ ነገር ብንግሆ ሰራሪሓትልና ናብ ቤተሰባ ኸደት። ኣውደ ዓመት እውን ምስ ሓማተይ ብጽቡቕ ኩነታት እናሕለፍናዮ። ቡና ተፈሊሑ ደስ በሃሊ ግዜ ኣሕሊፍና። ምሸት እውን ድራር ኣብ እንበልዐሉ መወራረዲ ኢልና ወይኒ ከፊትና ድሕሪ ምግቢ ምስታይ ጀመርና። ስለ ህይወተይ፣ ስለ ህይወታ እንታይ ከም ዘጋጠማ ኩሉ ነገር ስለ ሕሉፍ እናተዛረበትኒ እናዘከርና፣ ኣብ ዘስሕቕ እናሰሓቕና፣ ኣብ ዘሕዝን ኣፍና እናመጠጥና ነዕልል። ወግዒ እናመሰጠና ከይተፈለጠና ሓደ ወይኒ ወዲእና ካልኣይ ከፊትና። እቲ መስተ እውን ቀስ እናበለ ናብ ርእስና ክድይብ ጀመረ። ከይተፈለጠና ተቐራሪብና ምስዕዓም ጀሚርና። ስምዒትና ምቁጽጻር ኣብዩና እውን ካብቲ ዝነበርናዮ ተላዒልና ናብ ዓራት ኬድና ጾታዊ ርክብ ፈጸምና። ንንግሂኡ ብዝሰራሕክዎ ኣጸያፊ ተግባር እንትሓዝን፣ ኣዲኣ ግና ብግልባጡ ደስ እናበላ ከም ዘሐጎስክዋን ከም ዝረኽዐትን እናተዛረበት፣ ሰበይተይ ከይሰምዐት ነዚ ነገር ክንቅጽሎ ነጊራትኒ። ነታ ሰራሕተኛ እውን ሂሳባ ብምኽፋል ምስ ኣውጻናያ እውን ልክዕ ከም በዓል ሓዳራት መዓልቲ መዓልቲ ጾታዊ ርክብ ንፍጽም። ኣነ ኣይደልዮን ነዚ ነገር፣ ግና ኸዓ ሓማተይ ናብኡ ደፋፊኣ ተእትወኒ። መቸም ወዲ እንድየ እምቢ ክብል ኣይክእልን። በቃ ሕዚ እውን ንሓማተይ ኣብ ጾታዊ ርክብ የዕግባ እየ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።